ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈላማ ድማ እዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። መበል ሓምሻይ መዓልቲ ኣቑጺሩ ዘሎ ናይ ኣየር ሕድሕዳዊ መጥቃዕትታት እስራኤልን ኢራንን ሎሚ እውን ቀጺሉ ውዒሉ ዘሎ ኮይኑ፣ ኢራን ኣብ ርእሲ መደበር መጻረይ ነዳድን ጸዓት እስራኤል ዕንወት መጥቃዕቲ ሚሳይል ፈጺማ ዘላ ኮይና፣ ብዘይካዚ እውን ኢራን ኣብ ርእሲ ማእከላይ ቤት ጽሕፈት ወኪል ስለያ እስራኤል ሞሳድ ተመሳሳሊ ደብዳባት ኣካይዳ። እስራኤል እዚ ኣብ ታሪክ ዘጋጠማ ግብረ መልሲ እቲ ዝኸፍአ ከም ዝኾነ እዩ ዝግለጽ። ዕንወት መጻረይ ነዳዲ ሃይፋ ትካል ባዘን ግሩፕ ኣረጋጊጽዎ ኣሎ። ብመሰረት መግለጺ እዚ ትካል እውን እቲ መጻረይ ነዳዲ ስርሑ ደው ከብል ከም ዝተገደደ እዩ ዝሕበር ዘሎ። እስራኤል ብወገና ኣብ ርእሲ ከተማታትን ትካላትን ኢራን ደብዳባት ቀጺላ ዘላ ኮይና፣ በዚ መሰረት ሓድሽ ሓለቓ ስታፍ ሰራዊት ኢራን ኮይኑ ዝተመዘዘ ጀነራል ዓሊ ሻዳምኒ ብሓይሊ ኣየር እስራኤል ሎሚ ለይቲ 17 ሰነ 2025 ከም ዝተቐተለ መንግስቲ እስራኤል ኣፍሊጡ ኣሎ። ቅድሚኡ ሓለቓ ስታፍ ኢራን ኮይኑ ከገልግል ዝጸንሐ ጀነራል ዓሊ ራሽድ በቲ ፈላማይ መጥቃዕቲ እስራኤል ከም ዝተቐተለ ዝፍለጥ ኮይኑ፣ እዚ ኣብ ትሕቲኡ ኮይኑ ክሰርሕ ዝጸንሐ ሻባዳኒ ድማ ንዕኡ ተኪኡ እዩ ላዕለዋይ ኣዛዚ ሰራዊት ኢራን ኮይኑ ተሸይሙ ነይሩ። ሓላፊ ሓይልታት ምክልኻል እስራኤል ዝኾነ እስራኤል ካትዝ፣ ኢራን ደብዳብ ሚሳኤላት ጠጠው እንተዘየቢላ፣ ዕጫ ኣያቶላ ካሚኒ ዕጫ ሳዳም ሑሴን ከም ዝኸውን ኣጠንቂቑ ኣሎ። እንተኾነ ኣሜሪካ ኣያቶላ ካሚኒ ከይቕተል ንእስራኤል ኣጠንቂቓ ኣላ። እዚ ከምዚ ኢሉ እንከሎ፣ ኣብ ርእሲ ሓይሊ ኣየር ህንዲ ፍሉይ ጽብለልያ ዘርእያ ስርሓት ቻይና ኮይነን፣ ንብረት ሓይሊ ኣየር ፓኪስታን ዝኾና ነፈርቲ ውግእ ኢራን ኣብ ዝሓጸረ ግዜ ክትረኽበን ትጽቢታት ኣሎ። ብኻልእ ወገን እውን ሃገራት ምዕራብ ንእስራኤል ብቕሉዕ ክድግፋ እንተፈቲነን፣ ሩስያን ቻይናን ሰሜን ኮርያን ብቐጥታ ንኢራን ኣጽዋራትን ትካላት ስለያን ክልእኻ ልዑል ተኽእሎታት ኣሎ። ሩስያ ነዚ ኩነታት ብዝያዳ ንምውጣሩ ዝዓለመት ክትመስል፣ ኣብ ርእሲ ዩክረን መጥቃዕትታት ተዛይዳ ኣላ። ኣብዚ ንማዕኸናት ዜና ዓለም ብሒቱ ዘሎ ግጭታት፣ እስራኤልን ኢራንን ሃገራት ወሽመጥ ዓረብ ኣብ ከብደን ሓቒፈን ይዕዘባ ምህላወን ይፍለጥ። ብተመሳሳሊ ዜናና ድማ፣ ፕሬዚደንት ዶናልድ ትራምፕ ቴህራን ክትህረም ምዃና ዝእንፍት ሓበሬታ ፈንዩ። ሎሚ 17 ሰነ 2025፣ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ትሩዝ ሶሻል ኣብ ዝዘርግሖ ሓበሬታ፣ ኢራን ብጉጅለ ሸውዓተ ሃገራት ዝቐረበላ ውዕል ምቁራጽ ተጻብኦ ብምንጻጋ፣ ኩሉ ካብ ቴህራን ክወጽእ፣ እታ ሃገር ክትድብደብ ምዃና ዝእንፍት መምርሒ ኣውጺኡ። ትራምፕ ከም ዝበሎ ድማ ደጋጊመ ክነግረኩም፣ ኢራን ኒኩለራዊ ቦምባ ክትውንን ኣይንፈቕደላን ክብል እውን ተዛሪቡ ኣሎ። በዚ መሰረት እውን ዓርሞሸሽ መራኽብ ውግእ ኣሜሪካ፣ ብሪጣንያን ፈረንሳይ ካብ ዝተፈላለዩ ኩርናዓት ዓለም ናብ ማእከላይ ምብራቕ ገጸን ክንቀሳቐሳ ይረኣያ ኣለዋ። ኣቐድም ኣቢሉ እውን ኢራን ሃገራት ምዕራብ ርእስያ መጥቃዕቲ እንተፈንየን፣ ኣብ ክንዲ ንመጻብቦ ሕርሙዛ ትዓጽዎ፣ ኣብ ጅቡቲ ዘሎ መዓስከረን ከተጥቅዕ ከም ትኽእል ኣንፊታ ኣላ። ብኻሊእ ዜናና ድማ፣ ባይቶ ጸጥታ ውድብ ሕቡራት ሃገራት ዓለም ለኸ መዓልቲ ኣንጻር ሓደ ወገን ናይ ምግዳድ ስጉምትታት ኮይና ክትጽዋዕ ኣጽዲቑ። ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፍያ ተስፋማርያም፣ ዘለናዮ መበል 21 ክፍለ ዘመን መመሊሱ እናተጋደደ ዝኸይድ ቁጽጽር ዕግርግር፣ ግህሰት ኣህጉራዊ ሕጊ፣ ርግጸት ፍትሕን ስእነት ውሕስነትን መሰላት ገኒኑሉ ኣብ ዘለወሉ እዋን ምዃኑ ኣስሚራትሉ። ኣምባሳደር ሶፍያ ኣስዒባ፣ ኣብዚ ዓለማዊ መሪሕነት ተሳኢሉ ዘሎን ቀወምቲ ኣህጉራውያን ኣዕኑድ መትከላትን ናይ ጸጥታ ዘብሕጉጉሉ ነዋጋ ዕዳጋ ዝእትውሉ ኣብ ዘለወሉ እዋን፣ ሃጸያዊ ትዕቢት ዕንደራን ዘይጸዓዱ ቦታ ሒዙ ዘሎ፣ እዚ ኸዓ ካብ ቅጽልነት ኣህጉራዊ ስምምዕ ምርግጋእን ሓደገኛ ሳዕቤን ዘለዎ እዩ ክትብል ገሊጻ። ኣህጉራዊ ሕጊ ድሌታትን ሕልምታትን ናይ ውሱናት ሓይልታት ወይ ድማ ናይ ወገናት ናይ ምግልጋል ደረጃ ወሪዱ፣ ነቶም ብዝተፈላለየ ኣስማትን ጉልባባትን ዝውልዑ ናይ ወራርን ዕብለላን ውግኣት ክከላኸል ኣብ ዘይኽእለሉ ደረጃ በጺሑ ኣሎ። ጅምላ ግህሰት ኣህጉራዊ ሕጊ፣ ርግጸት ፍትሕን ስእነት ውሕስነትን መሰል ሰብን ብጭካነ ተሓታትነትን ብዘይብሉ ኣገባብ ይፍጸም ኣሎ ክትብል ንተጋባእቲ መደረ ኣስሚዓ። ተሓለቕቲ ሰብኣዊ መሰላት ኣብ ኢራን ዝተባህለ ትካል ከም ዝገለጾ፣ ቁጽሪ ናይቶም ኣብ ሓምሻይ መዓልቲ ሒዙ ዘሎ ረጽምን ደብዳባት ነፈርቲ እስራኤል ዝተቐተሉ ሰባት ልዕሊ 450 በጺሑ ኣሎ። ካብዚኦም 224 ሲቪላውያን ክኾኑ እንከለዉ፣ 109 ድማ ላዕለዎት ኣዘዝቲ ዝርከብዎም ኣባላት ሰራዊት እዮም። ብዘይክኦም 188 ሲቪላውያን፣ 123 ኣባላት ሓይልታት ኢራን ቆሲሎም ኣለዉ። መንግስታዊ ማዕኸን ዜና ኢራን ብዛዕባ ዝወስዶ ሰብኣዊ ኪሳራ ካብ ምቅላሕ ተዓቂበን ይርከባ። እስራኤል ከም ትብሎ እውን ትሽዓተ ተመራመርቲ ኒኩሌር ኢራን ቀቲሎም ከም ዘለዉ እያ ትገልጽ። ዛጊድ ብወገን እስራኤል ብሚሳኤላት ኢራን ዝተቐተሉ 24 ክኾኑ እንከለዉ፣ ልዕሊ 150 ድማ ቆሲሎም ኣለዉ። ኢራን ሎሚ ንግሆ ተኸታታሊ ሚሳኤላት ናብ እስራኤል ከም ዝተኮሰት ሰራዊት ምክልኻል እስራኤል ዝገለጸ ኮይኑ፣ በዚ ድማ ሓሙሽተ ሰባት ቀሊል መጉዳእቲ ከም ዝወረዶም ሓቢሩ። እቲ መጥቃዕቲ ስዒቡ ኣብ መላእ እታ ሃገር መጠንቀቕታ ደወል ክስማዕ እንከሎ፣ ሰራዊት ምክልኻል ኣብ ዝተፈላለዩ ከባብታት እታ ሃገር ዝርከቡ ነበርቲ ሰራዊት ዝርከብዎም መምርሕታት ክከታተሉ ተዋሂብዎም ኣሎ። ኣብ ኢየሩሳሌም ተል ኣቪቭ ዝርከቡ ጋዜጠኛታት ቢቢሲ ድማ ሎሚ ረፋድ ብዙሕ ድምጽታት ነታጉን ከም ዝተሰምዖም ተዛሪቦም። እቲ መጠንቀቕታ ደወል ምስ ተሰምዐ፣ ብውሑዱ ሓደ ሚሳኤል ኣብ ማእኸላይ እስራኤል ከም ዝሃረመ ጸብጻባት የመልክቱ። ኣገልግሎት ህጹጽ እዋን ሓደጋ እስራኤል ኣብ ዘውጽኦ ሓበሬታ፣ ብሰንኪ እቶም ሚሳኤላት ኣብ ልዕሊ ሰባት ቀሊል ጉድኣት ከም ዝበጽሐ ገሊጾም ኣለዉ። ኣብ ማእኸላይ እስራኤል ዝርከብ መዕረፊ ኣውቶቡስ ብዝበጽሐ መጥቃዕቲ ሓሙሽተ ሰባት ብንጣር ተሃሪሞም ቀሊል መጉዳእቲ ወሪድዎም ኣሎ ክብል ማዕኸናት ዜና እስራኤል ገሊጸን ኣለዋ። ብኻሊእ ዜናና ድማ፣ ኣብ መስመር ባረንቱ ተሰነይ ብሓደጋ መኪና ኣብ ህይወት ሰብ ጉድኣት ከም ዝወረደ ተገሊጹ። ብ14 ሰነ መስመር ባረንቱ ተሰነይ ብዘጋጠመ ሓደጋ ምግጫው መኻይን ሰለስተ ሰባት ክሞቱ እንከለዉ፣ ከቢድ ኣካላውን ንዋትን ጉድኣት ከም ዝወረደ ፖሊስ ትራፊክ ዞባ ጋሽ ባርካ ሓቢሩ። ብዘይካዚ ብ13 ሰነ ሰዓት 9 ናይ ምሸት ኣብ ጽርግያ ዓዲ ቀይሕ ፍሮ ብዘጋጠመ ሓደጋ መኪና ኣብ ሰብ ጉድኣት ከም ዝወረደ ገሊጹ። በቲ ሓደጋ ቶዮታን ሃይለኩስን ዝዓይነተን መኪና ሰብ ጽዒና ካብ ፋኖ ናብ ጌሮ ጌሮ ምምሕዳር ከባቢ ደናጎሎ እንዳተጓዓዘት ኣስታት 110 ሜትሮ ብምጽሓፍ ወዲ 10 ዓመት ቆልዓ ክመውት እንከሎ፣ ሓሙሽተ ሰባት ብኸቢድ፣ ኣርባዕተ ሰባት ድማ ፈኲስ መቑሰልቲ ኣጋጢምዎም። ካብ መደበር ፖሊስ ፎሮ ኣርባዕተ ሰባት ድማ ፈኲስ መቑሰልቲ ከም ዘጋጠሞም ካብ መደበር ፖሊስ ፎሮ ዝተረኸበ ሓበሬታ ኣፍሊጡ። ናብ እስራኤል ሓደ ካብ ስራሕ በኺርና ኢና ዘለና። ኣነ ካብ ህይወት ስራሕ ይወፍር ኣለኹን። ንድሕነተይ እውን ኣብ ስግኣት ኩሉ ግዜ፣ ብፍላይ እቲ ሚሳይላት ኣብ ዝትኮሰሉ ናብ መዕቆቢ ዘለዎ ክመላለስ ይግደድ ማለት እዩ። ዳርጋ ለይትስ ድቃስ የለን፣ ክመላለስ ኢኻ ትሓድር። ዓርቢ ንጎሆ ማለት ኣብቲ ወጋሕታ ከባቢ ምስ ተሳእኩ ሓበሬታታት ብዝተፈላለየ ናይ መራኸቢ ሰሚዐ እስራኤል ኣብ ኢራን መጥቃዕቲ ከም ዝገበረት፣ ብቐጥታ እውን ኢመርጀንሲ ስለ ዝተኣወጀ ኣብዚ ዓዲ ስራሕ፣ ናይ ስራሕ ቦታ ሲ ክዕጾ ከም ዘሎ፣ ቤት ትምህርቲ፣ ካልኦት ኣገልግሎት ዝህቡ ትካላት ብጀካ እቲ ናይ ኣገዳሲ ዝበሃል ንግዚኡ ከም ዝተዓጸወ እውን ሓበሬታ ስለ ዝወረደ፣ ብኸምኡ ሰሚዐዮ። ስራሕ እውን ኣይወፈርኩን ሽዑ ማለት እዩ። ካብ ሽዑ ክሳብ ሕጂ፣ ብድሕሪኡ እውን ከምኡ ማለት ዝተፈላለየ በዚ ኣፕሊኬሽናት ይኹን ካልእ መንግስታዊ ሓበሬታታት ብSMS እውን ሓበሬታ ይሰዱልና እዮም ናብ ቴሌፎናት ማለት እዩ። ከምኡ ከዓ እቲ ማዕከናት ዜና ከዓ ይከታተል፣ በዚ ሓበሬታ ይከታተሎ ማለት እዩ። እወ፣ ካብ ዓርቢ ጀሚሩ ሰብ ኣብ ከባቢ መዕቆቢ ክኸውን ከም ዘለዎ፣ ኢራን ክትትኩስ ከም ትኽእል እቲ ሓበሬታ ምስ ወረደ፣ ብኸምኡ ኢና፣ ናብ ዝኾነ እውን ስለ ዘይትኸይድ፣ ኣብ ገዛ ለይቲ ምሸት ወይ ከዓ ካብኡ ንደሓር ዘሎ ስለ ዝኸውን፣ ዳርጋ ካብ መደቀሲ ናብ መዕቆቢ፣ ካብ መዕቆቢ ናብ መደቀሲ ትመላለስ ኢኻ ትሓድር። ቀትሪ መብዛሕትኡ ግዜ ደሓን እዩ። ገሊኡ እቲ ገዛውቲ ንባዕሉ መዕቆቢ ኣለዎ ኣብ ታሕቲ። ገሊኡ ፓብሊክ፣ ከምዚ ህዝባዊ መዕቆቢታት ኣሎ፣ ንኸምኡ ዝተሰርሐ። ኣብ ገለ ከባቢ፣ ንኣብነት ኣብዚ ንሕና ናይ እቲ ምድሪ ዝተሰርሐ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።